سلام تقاطعتنا إذا channel كما يكنيكم رحوس حدش عمل دقيمة نابلكو نايلو متمرت دما كمتي وتروز غربة تمرتي حدا قداس نعهم زبلكو تمرتي إذا قريبا لخو نايلو متمرتنا بحفشة كابتن بزح كاباهم زمت أنت على باتيو وزتبقسة نسو دما مبزحتكم زخونا نقر كتن ببوكم دليو جن إنا RST كم زحق زوكم وين تعانت RST كاباج أنا زمرت أو نعاهم حتيتكم نيركم بزح إيميل متين لو بزحت تكست جركم لهم كابتاز على فيديو فيديوي ببحرك ملسلكم معي وسنكون نقول لكم بحرك وسن هنياتو تتغمي تحبريتاس نقول لسبيتكم إلى سلزا أمانكو هذا بحر وهل العبد لك سوديله سلازي لومي زربا خاين وحكلكم أربعة مصحفتي بزح مصحفتين دي زلو جن كيف زحيلا لومي أربعة أقدس مصحفتات استفلا لي صلاتات حق زاز خلاص بالكون مستمرتي زخدا أي قريب لكم زلخو نابخ وستكم مالتي قال كابهاتكم already تقيسكم من يركم هنا تقدم يتمصحفتنا تي بناتي experience كم زي practical مصحفي ل recommends قبراوي كتب بواز قدمكم rich dad poor dad يتبل بروبرت كيوساكي تصحيفها بمسرتنيش حتر زبلس هامرنا تكن انتقينا نابن كلنا ولدي وي أبو خان دي خان تايبلها كتاب تمرتن فعزنا مزنعتي تبوغ يركان فعب تبوغ يونيفرسيتي كيد منتان أب تبوغ يونيفرسيتي ما تبوغ فيلد تماهير كا أب تبوغ كامباني سراح كتركب مو منو كيوت كخسرت تبوغ دموز كتركب بوغ يركا تبوغ كيوت كتحلف زيادة مخري مبزحتو أب معبول عالم زول حورة سبن ولا بتي هجراتنا زلونا كما عين الرداد أي زلو مبزحتو بزي من قد دخلنا تمرت مخانو تراي إيوت تمرت زنقرنا روبرت كيزاك نزي تحساس بازي تشالنج قبروي ينسكو زي كونسي كال من قدونا له كابز زبلت يلي من زفتن أبون عمهوري نيرو سمحرة بروفيسور نيرو جن ملي هو تدخاي نيرو بنتعارو نوع كان عركو ناينس عركو أبو بزح تمرت زي تمهارك نسو جن ناي بيزنس هم سبسل زنبرة روبرت بنشت وخلو كاب أبون كاب عركبون ناتمهرة زيادة تمرت بتبلت أكوين زرقوا بغنا عركبو مخانو تابوس ولا شيء زي مهور بقلم يخون أمبر أبي وتجن كل جزء استراجل مزجبرية ميرم تنفهملنا عتو بنتعرو عركبو بزح تمرتي كوابا كلام تدي تجابه أبي ودن أزيع وتن أكل كابتن زحبتمو سباتنا هواي هاند ستيتنا أمريكا يونيو مالتي أجفزي زي ما صحف زي انتهت نقرنا بنسنتنا كنفلطم زقبانا أكدستي صلاتاتنا هي تجي كلمة صحفنا الله وجن زي ما صحف زي مسرتاوي الرداد أبزع جنزبن بزع بيزنس نيات ስለዚህ መጀመሪያ ስርዒ ያለው ኣብ ካልኦት እዮም ዝሰርዑ ካልኦት መፅሓፍትን ቅድም ዝመፃ ግን ብናተይ ረዳዳ ቀዳመይቲ መፅሓፍ ክትንበብ ዘለዋ እንተላ ኮይና ሪች ዳድ ፑር ዳድ እያ ኢለ ሪኮሜንድ ዝገብር ንቐፅል እታ ካልአይቲ መፅሓፍ ክትንበብ ዘለዋ ብናተይ ኣረዳድኣ ድማ the richest man in Babylon እያ ትብል እዚኣ ብጆርጅስ ክላንሶን እያ ተፃሒፋ ብጣዕሚ ኣብ ጥንታዊ ልቦና ዝተመርኮሰት መፅሓፍ እያ ናብ ባቢሎን ኣብቲ ግዜ ኣብቲ ጥንቲ ኣዝያ ዝሃብተመት ከተማ ከም ዝነበረት ብታሪክ እዩ ዝንገር ኣብቲ ግዜ እቲ ዝነበረ ንጉስ ድማ ነቶም ዓበይቲ ፈላጣት ናይ ንግስነቱ ኣቢሉሲ ፀዊዑስ ስለምንታይ ኣብዚ ዓደይ ድኽነት ዝኣቱ ዘሎ እቲ ገንዘብ ካብ ትሕቲ ውሕዳት ሰባት ዝተርፍ ዘሎ ኢሉ ምስ ሓተተ ኣገባባት ሓሓዛን ኣወፋፍራን ስለዘይፈልጥ ህዝብና ኢሎም ኣብ ሓብታም ከተማ እናተቐመጡ ከመይ ገይሮም ገሊኦም ይህብቱም ገሊኦም ዘይህብቱም እቲ ዝሃብተመ ናይዚ ዓዲ ፀውዑለ ይብሎም ማለት እዩ ፀዊዑ ድማ ስምዓኒ ኢልዎ እዞም ህዝቢ ኣብዚ ዓዲ ዘለዉ ከም ትሪኦ ዘለካ ሕጉሳት ኣይኮኑን እቲ ገንዘብ ኣብ ሕደት እዩ ተሪፉ ስለምንታይ ከምኡ ኸውን ክኢሉ ኢሉ ይሓቶም እቲ ሃብታምን ለባምን ዝነበረ ኣብቲ ግዜ እቲ ኣገባብ ኣለዎ ገንዘብ ሽዱሽተ መንገድታት ኣለዎ ካብ ድኽነት ናብ ሃብቲ ትኸደሉ ኢሉ ቀስ ኢሉ ብልቦና ዝመልኦ ብታሪኻዊ ልክዕ ከም ሓደ ፊክሽን ዝተመስረተ ብኣዝዩ ሰሓቢ ቋንቋ ናይ እንግሊዝኛ ዝተፃሕፈ እዩ ስለዚ ከተንብብዋ ይምሕፀነኩም ብፍላይ ከመይ ጌርካ ሴፍ ትገብር ከመይ ጌርካ ኢንቨስትመንት ነቲ መሰረት ወይ መንደቕ ዝኾነ ናይ ፋይናንሻል ፈንዳሜንታልስ ሕፅር ኣቢሉ ዝገልፀልካ ብጣዕሚ ኢንትረስቲንግ መፅሓፍ እያ ብውሕዱ ኣነ ከባቢ ሓሙሽተ ግዜ ሽዱሽተ ግዜ ኣንቢብያ ኣለኹ እቲ ፅቡቅ ናይ እዚኣ መፅሓፍ እዚኣን ቅድሚያ ዘላ መፅሓፍን ክልቲኡ ኣብ ዩቲብ ብኦድዮ ይርከብ እዩ ብምሉእ ፉል ኦድዮ ኣብ ዩቲብ ክትረክቦ ትኽእሉ ኢኹም ነቲ ኣርእስቲ ተጠቂምኩም ፉል ኦድዮ እንግሊሽ ቨርሽን እንድሕር ኢልኩም እዚአን ክልተ መፅሓፍቲ ናይ ቀደም ስለዝኾና ኣብ ዩቲብ ክርከባ ይኽእላ እየን نقاتل تاسعت مصحف حداش ኣብ ዝቐረባ ግዜ ዝተሓተመት ብቶኒ ሮቢንስ እያ Money Master the Game 7 simple steps to financial freedom እያ ትብል
ቶኒ ሮቢንስ ብዙሓት ፈልጥዎ ተኾይኖም ኣብ ዓለም ካብ ዘለዉ ኣዝዮም ዕውታትን respected motivational speaker እዩ entrepreneur business owner one of the richest people in the world ብጣዕሚ ሃብታም እውን እዩ ዳርጋ ካብቶም ኣብዚ ግዜና ዘለዉ important people ዝበሃሉ ሓደ ሰብ እዩ 2008 ኣብ ምዕቡል ዓለም ኩልና ከም ንዝክሮ ሓደ ዓብይ ፋይናንሻል ክራይሲስ ብባንክ ዝጀመረ ከም ዝነበረ ንዝክር ብዙሕ ሰብ ድማ ጥሮቱን ገንዘቡን ምሉእ ሂወት ዘዋህለሉ ገንዘብን ኣብቲ ክራይሲስ እቲ ከጥፍእ ከም ዝኽኣለ ብፍላይ ኣብ ኣሜሪካ ድማ ኣዝዩ ብርቱዕ ከም ዝነበረ ከምኡ ድማ ብዙሓት ሃገራት ናይ ኤውሮጳ በቲ ብኡ ዝጀመረ ፋይናንሻል ክራይሲስ ኣዝየን ስትራግል ከም ዝገበራ ንዝክሮ ኮይኑ ቶኒ ሮቢንስ ኣብቲ ግዜ እቲ ብዘጋጠመ ኣዝዩ ትራጀዲ ሰንቢዱ ጥራይ ዘይኮነስ እዚ ነገር እዚ ሰብሲ ክፈልጥ ክኽእል ኣለዎ እዚ ፋይናንሻል ኢንዱስትሪ እዚ ምስጢር ኮይኑ ክነብር የብሉን ካብ ዝብል ተበግሶ ወሲዱ ኣብ ዓለም ካብ ዘለዎ እቶም 50 ኣገደስቲ ወይ ዓበይ ፋይናንሻል ጃየንትስ ናይ ስቶክ ማርኬትን ናይ ቢዝነስ ወርልድን ንኩሎም ምስኦም ኮንሰልቴሽን ገይሩ ምስኦም ፎሎው ኣፕ ገይሩ ሓንቲ ኣዝያ ፕራክቲካል መፅሓፍ ፅሒፉ ማለት እዩ ብጣዕሚ ኤክስትሪምሊ ሰክሰስፉል መፅሓፍ እያ ነይራ ወይ ብዛዕባ ከኣቱ ይደልኒ እታ መፅሓፍ 7 ፕሪንሲፕልስ ካብ ዚሮ ክሳብ መወዳእታ ማለት እዩ ከመይ ጌርካ ገንዘብ ቁጠባዊ ሓርነት ንክትውሽ ካብ ሓደ ጫፍ ክሳብ ካልኣይ ጫፍ ብፍላይ ኣብ ኣሜሪካን ዝነብሩ ሰባት እዚኣ መፅሓፍ እዚኣ ብጣዕሚ ፕራክቲካል እያ ምክንያቱ 401k ሮት IRA ኩሎም ከመይ ጌርካ ሴት ክትገብሮም እንታይ ክትገብር ትኽእል ኢቭን ፋይናንሻል ካምፓኒስ ብሊስ እናሃበ really ሓጋዝ ዝኾነ ኢንፎርሜሽን ሼር ክገብር ገይሩ ዘሎ ብዛ መፅሓፍ እዚኣ ኣብ ስቶክ ማርኬት ኢንቨስት ክገብር ዝኽእል ከም ኮንዲሽን እየ ዘቕርባ ኣነ ነዚ ከተንብብ ክትክእል ኣለካ ብፍላይ ብእንግሊሽ ከተንብብ ትኽእል እንተኮይንካ ፕሪኮንዲሽን እያ እዚኣ ከተንብባ ኣለካ ኣብ ስቶክ ማርኬት ቅድሚ ኢንቨስት ምግባርካ ብግዲ ክትፍለጥ ዘለዋ መፅሓፍ እያ ነቲ ብዙሕ ሚስኮንሰፕሽንስ ኣብ ፋይናንሻል ማርኬት ዘሎ really broke down ገይሩ ብሲምፕል layman language ክገልፆ ፈቲኑሎ ኣብታ መፅሓፍ ስለዚ እቶም ኣብ ስቶክ ማርኬት ኢንቨስት ክንገብር ኢና ትብሉ ሰባት I really challenge you or encourage you to read this book ብዙሕ ካብ ዲቴይል ይኣትዩ ኣብዛ መፅሓፍ ትፅብቁ ነገር really ዕሙቕ ዝበለ ሓበሬታ ከም ትረኽቡ ክገብረኩም ይኽእል ኢለ ዝኣምን እታ ናይ መወዳእታ መፅሓፍ ብዙሓት እውን ትፈልጥዋ ትኾኑ ኢኹም ዲ ኣልከሚስት እያ ትብል ብጣዕሚ ሰሓቢ ስቶሪ ዘለዋ መፅሓፍ ኮይና ኣብ ጥንታዊ ልቦና ዝተመርኮሰት እያ ሪሊ ከመይ ጌርካ ዕላማ ናይ ሂወትካ ትፈልጥ ዕላማ ናይ ሂወቶም ዘይፈልጡ ሰባት እንታይ ዓይነት ቻለንጅ ኣለዎም ዕላማ ናይ ሂወትካ ንክትረክብ እንታይ ክትገብር ከም ዝግባእካ ብሓቂ ብልቦና ዝመልኦ ምኽሪ እንታይ ምክብለኩም ክገልፃዊ ናይ ክልኒ እዚኣ መፅሓፍ እዚኣ ንዓይ ከም ግሊ ክዛረብ እንድሕር ኮይኑ ፍላይ ክገብር እንድሕር ኮይነ ነዊሕ መንገዲ ከይድ ኮይነ ዳርጋ ከምዚ ሙዚክ እየ ዝጥቀመላ ምክንያቱ ደጋጊምካ ሰሚዕካ ዘይስልችወካ ዓይነት ስቶሪ ዘለዋ ከየጋኖም ክብውሕዱ ልዕሊ 20 ግዜ ሰሚዐ እያ ኣለኹ ኣነ ብዙሕ ግዜ መፅሓፍቲ ኦድዮ ዝሰምዕ መኪና ስለ ዝዝውር ክጓዓዝ ከለኹ ወይ ስፖርት ክገብር ከለኹ ነቲ ግዜ ክጥቀመሉ ስለ ዝደሊ ኦዲዮ ወይ ብድምፂ ዝሰምዖ ብጣዕሚ ይሕግዘኒ ነቲ ግዜ ክልተ ነገር ኣብ ሓደ ግዜ ክገብር ስለ ዝሕግዘኒ ብኦዲዮ እየ ዝሰምዖ ኣነ እቶም ኦዲዮ ክትሰምዑ ትደልዩ ኦዲብልስ ዝበሃል ኣፕ ኣሎ ኦፍኮርስ ክቡር ይሕስር ዝበለ ኣይኮነን ክቡር እዩ ግን ኤፌክቲቭ እዩ ላይብረሪ ናትካ ኣብኡ ክተገብር ትኽእል ብዝኾነ ዝተፈላለየ ቴክኖሎጂ ብዛዕባ ብዙሕ ክዛረበኩም ኣይደልን እየ እቶም ብወረቐት ከተንብቦ ትደልዩ ኣብ ኣማዞን ብምሉእ እቲ መፅሓፍቲ ገለ ካብቶም ቤስት ሴለርስ መፅሓፍቲ ስለዝኾነ ኣብ ቅድሚት ክትረብዎም ከምቲ ዝበልኩም ተን ክልተ ቀዳሞት መፅሓፍቲ ድማ ኣብ ዩቲዩብ ቀደም ስለዝኾነ ኣብ ዩቲዩብ እውን ብኦዲዮ ክርከባ ይኽእላ እየን ስለዚ ክትሰምዕዎ ትኽእሉ ኢኹም ካብኡ ኣብ ዩቲዩብ ከፊትኩም ክትሰምዕዎን ትኽእሉ ኢኹም ብሓፈሻ ንሎሚ እቲ መፅሓፍቲ ከምዚ ይመስል ካልእ መፅሓፍቲ የለን ማለት ኣይኮነን ግን 15 መፅሓፍ ሪኮመንድ ምግባር ትርጉም ኮይኑ ዘለዎ ኮይና የተረኸበንን ምክንያቱ ሓንቲ መፅሓፍ ኣብ ሓደ ግዜ ከተንብብ ትኽእል ኤኒዌይ ስለዚ ነዚአን 4 መፅሓፍ እዚአን ተገዲስኩም ከተንብብዎን እንድሕር ክኢልኩም ብዙሕ መክሰብ ክትረኽቡለን ትኽእሉ ኢኹም ዓብ ለውጢ ኣብ ሂወተይ ዘምፃለይ መፅሓፍቲ እየን ኣምፅአናለይ ጥራይ ዘይኮነስ ቀፃሊ ደጋጊመ ዘንብበን መፅሓፍቲ እውን ስለዝኾና ብጣዕሚ ሃይሊ ሪኮመንድድ እየን ብኣይ ወገን ስለዚ ናይ ሎሚ ትምህርትና ሕፅር ብዝበለ ብዛዕባ መፅሓፍቲ ብዙሕ ሕቶታት መፂኑ ነይሩ ንዝበዛሕኩም በዚያ ቪድዮ እዚኣ መሊሰልኩም ክኸውን ተስፋ እናገበርኩ እየ ነቶም ዘይረኣዩ ኣሕዋትኩም ሸር ምግባር ላይክ ምግባር ሰብስክራይብ ምግባር ናባኹም ገድፎ ካልእ ኣርእስታት ክትመሃርዎ ትደልዩ ከም ትወትሩ ትገብርዎ ፀሓፉለይ ወይ ሰንድ ግበሩለይ ርኤ ከምዚ ሕጂ ዝገብሮ ዘለኹ ሓድሽ ቪድዮ ክገብር ካልእ ኣርእስታት ብዙሕ ነጊርኩም ኣለኹም ይርዳእኒ በብ ከከም ኣድላይነቱን ቀዳምነታቱን ሰርዐዮ ክሰርሖ ኣብ ምስርሑን ስለ ዝርከብ ከብለኩም ይደሊ
لومي زغربكو حصر فيديو زيات تمثل اي هوب نكلكم كتحجزكم قال نجر دقف تقبل لكم دما ناي وتر من نيو تيو كساب اب قصال فيديو زمصكم دما تحنقنيو تشاو